سلامات أنا لما أنت مدى أفشل جازي أزارب بس لما علت إرترا أو عوض إرترا عوض سنبيلام كمون إيجاد إرترا بزو سنة توساني كمستدعف أصواتي جبوت إرترا كاب أبالنت إيجاد مسحابا كم زحزانو قاليسو إيجاد إرترا كاب أبالنت مسحابا بزو سر كمون سمع الجرس إتوبيان نبدأ إسان حمشتن عمد زغري اسم مع الجرس مجلس دارما زي من كلا سنة لونا سكع موداتا مسانا سناي مكتزال سلام فتوات كميل لهم كابزي كابتن اككب بالحزلكم مزيل لهم نسخم كعا لايك نداقوركم سابسكرايب زي قوركم كعا سابسكرايب نداقوركم أنا تحسا من رؤية نبطاكم انت نداقرفكم سابسكرايب زي قوركم كاب سابسكرايب زي قوركم يوزحي مو سابسكرايب نداقوركم نخيدنا مدد نخيدنا من مجمرنا فيديو توماس بزعوا أو سعود عرب قد مشدش عامة توعال هو الجرس يزارب النازل له أسكن الكتاب إرتران إثيوبيان ጠቅላይ ሚኒስትር አብይ አህመድን ፕሬዝዳንት ኢሳያስ አፈወርቂን አብ ስዑድ አረቢያ ቀድሚ 6 ዓመት ዝተፈራረመው ውዕል of the peace agreement between the president of Eritrea and the prime minister of Ethiopia is indeed an historic event. ሎሚ ኢትዮ ፎረም ከምዚሉ አውጪወሎ እስክንስማያ አሰብን ብቻ ሳይሆን ተጨማሪ ግዛቶችንም ለኤርትራ እንዲሰጡ ያደርጋል የሚባልለትን ስምምነት ያለማመንታት ተቀበላለሁ እያሉ የተናገሩትና ያስነገሩት አብይ በአረቦች እጅ ተይዘው በጅዳ ከተማ መስከረም 6 2011 ዓ.ም ከፈረሙት ውል እንነሳ። በዚያ የተባበሩት መንግስታት ዋና ጸሐፊ አንቶኒዮ ጉተሬስ ባሉበት የፈረሙት ሰነድ የአልጀርስን ስምምነት ተግባራዊ ያደርጋል የሚል ድንጋጌ በአራተኛው አንቀጽ ላይ አስቀምጧል። The signature of the peace agreement between the president of Eritrea and the prime minister of Ethiopia is indeed an historic event. The peace deal between Ethiopia and Eritrea was the second major step in peace talks between the once warring neighbors. This Sunday, the two leaders signed the deal, brokered by Saudi Arabia. ኢሳያስ እና አብይ ከሳውዲ ነገስታት የውሻ ሰንሰለት የሚያካክል የወርቅ ሜዳሊያ ተጠልቆላቸው በጅዳ ከተማ የፈረሙት ስምምነት በዚህ በምስሉ ላይ እንደሚታየው የአልጀርስን ስምምነት መተግበር የሚለው አንዱ ግዴታቸው እንደሆነ ተዋውለዋል። እምባር ከም ዝሰማዕኩም ሞዩ አንቶኒዮ ጉተሬዝ ዋና ጸሐፊ ውድብ ሕብራት ሃገራት እዩ ኣብ ሱዑዲያ ንሱውን ተረኺቡ ነይሩ። እዚ ታሪካዊ ኢቨንት ብምባል ድማ አሞንጎ ፕሬዝዳንት ኢሳያስን ጠቅላይ ሚኒስትር አብይ አህመድን ዝተፈረመ ውዕል እዩ ዝዛረብ ዘሎ ሰላማዊ ዝሆነ ውዕል እሱ ድማ ካፕተን ውዕላት መበል ራብዓይቲ ተጻሒፋ ዘላ በአልጀርስ ውዕል ስምምዕ መሰረት ዶባት ክሕንጸጽ ዝብል እዩ ነይሩ ይባሃላሉ። ሎምሎግመን አብይ አህመድ ምልስ ኢሉ ኢትዮጵያ ባሕሪ ክትስእን ዝተገበረትሉ ኩነታት ከመይ ከም ዝኾነ ደልያ ይራኸብኩዎን ኢሉ ድማ ክሕሱ ጀሚሩሎ ኢትዮጵያን የቀይ ባህር አክሰስ የፈታው ውሳኔ ማን ወሰነው? ካቢኔው ይሆናል ብለን የካቢኔውን ዶክመንት ብናገላብጥ የለም። አሁን የደረሰን ሰበር ዜና አለ። የኢትዮጵያ መንግስት የአልጀርሱን ስምምነትና የድንበር ኮሚሽን ውሳኔ ሙሉ ለሙሉ ተቀብለው ተግባራዊ ለማድረግ የወሰነና ተግባራዊነቱ ያለማመንታት በቁርጠኝነት የሚሰራ መሆኑን ለመግለጽ ይፈልጋል። ኢትዮጵያን ከቀይ ባህር ያስወጣውን ውሳኔ ማን ወሰነው የሚለውን ጥያቄ የሚጠይቁትም ሆነ የአልጀርሱን ስምምነት ሙሉ በሙሉ ለመተግበር ተስማምተናል የሚለውን መግለጫ ጽፈው ያስነበቡት አንድ ሰው ናቸው። ከፎረም አብዛ ሐበሩ ሐበሬታ ድማ ናይ አልጀርስ ውዕል ስምምዕ ክቅበሌ ክፍጽሜ ኢልካ ተዛሪብካ ስለዘለኻ እስኻ ባዕለኻ ኢትዮጵያ ባሕሪ ክትስእን ዝገበርካ እኳ ደኣ ባሕሪ ጥራይ ዘይኮነስ ኣብ ዶብ ኢትዮጵያን ዶብ ትግራይ ዶብ ኤርትራን ዘሎ ዝተፈላለየ ዘጨቃጨቁ ቦታታት ዋላ ንኤርትራ ክሕንጸጽ ኤርትራ ክትወስዶ ኢልካ ፈሪምካ ዘለኻ ንስኻ ኢኻ ኢሎም ጽወሎ ብዝኾነ ግን ኣብቲ ናይ ብስዑዲ ዝግበር ዝነበረ ወይ ከአተገሩ ዝነበረ ውዕል እንታዩ ንዝብል ነገር ሎሚ በጫቅ ኢሉ ወፂሎ በዛ ፕሬዝዳንት ኢሳያስ ንሃገር ኤርትራ ወኪሉ ኣብ ቀድሚ ዓለም ኣብ ስዑዲ ኣብ ቀድሚ አንቶኒዮ ጉተሬዝ ወኪል ጥራይ ዘይኮነስ ዋና ጸሐፊ ውድብ ሕብራት ሃገራት
ዝተፈረመ ፊርማ ላይክ ይበያለኹም እስኻትኩም ከ ኣብ ዝቕፅል ቪድዮና ክንከድከለና ከዓ ማሂ ትበሃል ወይ ከዓ ኣነም ቦሻዕ ትብል ዝሃበቶ ቃለ መሕትት ኣሎ እስከ ነዳምፃ በቃ ተስፋ ቆሪፀ ገለስ በቃ ቲክቶክ ዝስ ክገድፈለን ዝብለሉ መዓልቲ ምስ ኣፍቃሪ ክበኣስ ከለኹ ንምንታይ ሕጂ ንሱ ኣፍቃሪ ጥራሕ ዘይኮነሲ ገና ብኣካል የተራኸብናን ገለ ዘለና ገና ኣብ ደገ ይደሎ እሱ ኣሜሪካ እዩ ዘሎ በዚ ኣጋጣሚ ብጣዕሚ ከመስግኖ ፎት ብጣዕሚ በቃ ሪስፔክትፉል ብጣዕሚ ከምዚ ከም ማንነትካ ዝቕበለካ ሰብ ምሻ ኣሎ ከምኡ ሰብ ምርካብሲ ብጣዕሚ ከቢድ እዩ ኣብዚ ሕጂ ሰዓት ተፃራፊት እየ ዕብዲት እየ ትዘሉኒ ባህረይ ኩሉ ነገር ተቐቢሉ ሲ ሞር ዝፈትወካ ዘፍቅረካ ሰብ ምርካብ ከቢድ ብጣዕሚ ሕጂ ንሕና ናይ ዓዲ ኣፈላላይ ኣለና ናይ ፖለቲካ ኣፈላላይ ኣለና ሕጂ ንኣብነት ንስጩ ዝበለ ናይ ባባ ኢሱ ደጋፋ እዩ ኣነ ናይ ሕወሓት ደጋፊት እየ ግን ከም ሓንቲ መዓልትስ ከም ዓብይ ኢሹ ኣዒልናሉ ዘይንፈልጥ ትፈልጥ ዲኻ ኣፈላላይና ሒዝና ብጣዕሚ ተኸባቢርካ ገለ ምኻድ ምሻሎ ኣነ እውን ዓዲ ክትንክፈሉ ህዝቢ ክትንክፈሉ ይደሊ ንሱ እውን ናተይ ከምኡ ማለት በቃ እቲ ሓደ ኤርትራዊ መፂኡ እንድሕር ኣብ ገዛይ እንድሕር ዋላ በቲ ኮሜንት መግረፎ ሓደ ኤርትራዊ መፂኡ ከመይ ውዒልክ ማይ ሓፍተይ ገለ ኢሉ ዝፅቡቅ ይዛረበኒ እንተሎ ሓደ ትግራዋይ መፂኡስ ንዓው ፃታ ወዲ ከምዚ ተይልዎ ነቲ ትግራዋይ ሓፂብ እየ ዘስጥሑ ምክንያቱ ትከይተንከፎ ይትንክፎ ደሎ ተረዲእኻኒ ትግራዋይ ስለ ዝኾነስ በሎ ገለ መለ ኢለ ኣየት ኣቕዕኒ ማንም ሰብ ጦርነት ክህሉ ክእሉ እዩ ናይ ፖለቲካ ኣፈላላይ ዝኾነ ነገር ክህሉ ክእሉ ግን ኣብ ገዛኻ መፂኡ ተራ ሰብ ክሳብ ዝኾንካ ኣብ ገዛኻ መፂኡ ዝኾነ ሰብ ዘኽብረካ ሰብ ብክብሪ ክትፈላለየ እዩ ዝደሊ ካልኣይ ከዓኒ ኣነ ብፀርፊ ኣይኣምንን እየ ምክንያቱ ሲ ንስኻ እንድሕር ወዲ ከምዚ ኢለ ፀሪፈካ ሲ ጓል ከምዚ ኢልካ ኢኻ ክትምልሰለይ ንስለ ክብረተይ ድማ ሰብ የኽብር ሕጂታ ትግራይ ኣነ ብክብረት ሰብ ገብራ እየ ብጣዕሚ ወዲ ከምዚ እንዳተባሃልኩ ተዝውዕ ነይረ ግን ትግራይ ኣዲ ክትፅረፍ እያ ትግራይ ዓዲ ክትፅረፍ እዩ ዝሃብካዮ ኢኻ ትቕበል ተረዲእኻኒ ስለዚ ኣነ ድማኒ ንኤርትራውያን ናብ ገዛይ ክመፁ ከለዉ ፍርሖም ዘይኮነስ የኽብሮም ምክንያቱ ንኸኽቡርን ኢለ ማለት ተረዲእኻኒ ዛስዋይ ካብ ብጣዕሚ ኢና ንፋታቶ ገለ ካልኣይ ከዓኒ ሓደ ሰብ ዝኾነ ባንዴራ ገይሩ ፀርፈካ ክእል እዩ ከናእሰካ ክእል እዩ ሃገር ኣይውክልን ንሱ ውልቀኻ ኢኻ ትውክል ዛስዋይ ከዓ በቃ ብጣዕሚ ተሰማሚዕ ነብር ምስ ኩሉ ሰብ ማለት እዩ ከም ዝፍለጥ ኣብዚ ክልተ መዓልቲ ነፍሰይ ከድፈኒ እዮም ኢሉ ኣብ ዝመሓላለፎ ኣብ ሶሻል ሚድያ እንዳተዘዋወረ ዝቐኒ ኣብ ናይ ትማሊ ቪድዮና እውን ኣቕሪበዮ ነይራ ሕጂ ከዓ ሴም ሓውና ብዛዕባ ንሃቱ ዝነግረና ነገር እስኪ ንስማዕ እዩ ሰላም ከመይ ውዒልኩም እዚ ብዝትዕዘቦ ዘለኹም ሓውና ኣብ ዝሓለፈ ክልተ መዓልቲ ብብዝሒ ሼር ክበሃል ኣብ ናቱ ማሕበራዊ መራኸቢታት ይኹን ኣብ ናይ ካልኦት ማሕበራዊ መራኸቢታት እውን ሼር ክበሃል ተዓዚብኩም ኣለኹም ሳሚ ኣብ ዝሓለፈ ክልተ መዓልቲ ብብዝሒ ካብ ብዙሓት ሰባት ምፍርራሕ ይመፀኒ ከም ዘሎ ንሂወተይ ሰጊአ ከም ዘለኹን ክብል ኣብ ኦፒኤም ከይዱ ቪድዮ ሰሪሕ ነይሩ ኣብ ዝተፈላለዩ ቦታታት ኮይኑ እውን ቪድዮ ክሰርሕ ፀኒሕ ኢሉ ኣብ ዝሓለፈ ክልተ መዓልቲ ኣትሒዝኩም ትድውሉ ይነበርኩም ሰባት ኢንክሉዲን ሎማዓንቲ ማለት እዩ ሳሚ ኣብ ትሕቲ ቁፅፅር ናይ ፖሊስ ዩጋንዳ እዩ ዝርከብ ዘሎ ሎሚ ካብቲ ዝነብረሉ ነበረ ገዝኡ መንበሪ ገዝኡ ፖላይስ ሒዞም ከይዶም ኣብ ዲቴንሽን ኣቐሚጦም ኣለዉ ስለዚ ሂሴፍ ኣብ ትሕቲ እንዳ ፖሊስ ዝርከብ ስለ ዘሎ ናይ ቀረባ ቤተሰቡን ናይ ቀረባ ኣሕዋትን ኣብ ዝመፅሉ ግዜ ድማ ካብቲ እንዳ ፖሊስ ክወፅእ ምዃኑ እውን ከረጋግፀልኩም ይፈቱ ብዓብዪ ግን ዝተዘርጊሑ ዘሎ ቪድዮታት ብጣዕሚ ኣወዛጋቢ ዝኾነ ቪድዮታት ማለት እዩ እዚ ቪድዮ ቅድሚ ምዝርግሑ ብኣካል ከይዶም ካባና ዝረኸብዎ ሰባት ነይሮም መጀመርያ ማለት እዩ ሶ ቁሩብ ናይ ጥዕና ፀገም ኣጋጢሞኩም ዘለዉ ተገንዚብና ነርና ነዚ ነገር እዚ ተገንዚብና ድማ ናይ ቀረባ ቤተሰቡ ንክመፁ ብብዝሒ ግዜ ሓቲትና ኢና ኣብ ዝሓለፈ ክልተ መዓልቲ ድማ ከም ዝረኣኹሞ ብብዝሒ ቪድዮታት ሼር ይበሃል ነይሩ ማለት እዩ ሎማዓንቲ እቲ ቦታ ከይድና ብተረኽብናሉ ግዜ ግን ኣዝዩ ኣወዛጋቢ ዝኾነ ብኣካል ተርእዮታት ተራእዩ ማለት እዩ እዚ ድማ ምስ ጥዕናዊ ፀገማት ዝተተሓሓዘን ገለ ናይ ሜንታሊ ፀገማት ኣጋጢሞኩም ዘሎን ዘርኢ ተርእዮታት ርኢና ማለት እዩ እዚ ተገንዚብና ድማ ፖሊስ ስቴሽን ኣብ ትሕቲኦም ክሕድርዎ ተወሲኑ ማለት እዩ ናይ ቀረባ ቤተሰቡን ናይ ቀረባ ኣሕዋትን ትፈልጥዎ ሰባት እንድሕር ኣለኹም ኮይንኩም ንዓና መፂኹም ኣብ ኦፊስ ክትረኽቡና ትኽእሉ ኢኹም ወይ እውን ኣብቲ ዘለዎ ፖሊስ ስቴሽን ከይድኩም ተዘራሪብኩም ናይ ቀረባ ሕክምና ክረኽበሉ ዝኽእል ደረጃታት ክትገብሩ ትኽእሉ ኢኹም ማለት እዩ ብዛዕባ እቲ ምፍርራሕ ዝብሎ ነበረ ግን ዝኾነ ይኹን ጭብጢ ዘለዎ ነገራት ክሳብ ሕጂ ዝተረኽበን ኣብ ሂወቱ ስጋእ ዘቕምጠሉ ሰባት ወይ ቅድሚ ሕጂ እዞም ዝጠቕሶም ዝነበረ ሰባት መፂኦም ዲኦም ኣብቲ ቦታ ተባሂልና ነቶም ኣብቲ ከባቢ ዝቕመጡ ጎረባብቱ ብምሉኦም ኣልሞስት ኤርትራውያን እዮም ልዕሊ 50-60 ዝበፅሑ ኤርትራውያን ዘለዎ ቦታ እዩ ዝቕመጥ እዚ ኣብ ዝሓተትናሉ ግዜ ዝኾነ ይኹን ዝተረኣየ ምልክታታት የለን ማለት እዩ እዚ ማለት ግን ኣያጋጠሙን ማለት ኣይኮንኩን ወይ እውን ኣጋጢሞ እዩ ክብል እውን ኣይክእልኒ ማለት እዩ ፖሊስ ሒዞሞ ስለ ዘለዉ ግን ባዕሎም ከጻርዮም ኣብዛ ሎማዓንቲ ግን ብብዝሒ ዘየድሊ ተግባራት ክገብር ስለዚ ተራእየ ፖሊስ እውን ከይተረፉ ዘቕሕር ብዙሕ ዓይነት ተግባራት ይገይሩ ማለት እዩ ስለዚ ነዚ ኣጋጢሞ ዘሎ ነገራት ንምቁፅፃር ተባሂሉ ኣብ ትሕቲ ቁፅፅር ውዒሉሎ ሕክምናዊ ክንክን ዝረኽበሉ ቦታታት ክኸይድ ማለት እዩ ናይ ቀረባ ቤተሰቡ እንድሕር ኣለኹም ኮይንኩም ግን ኣብ ኢንስታግራም ንዓይ ክፅሕፍሉ ትኽእሉ ኢኹም ወይ እውን ብኣካል መፂኹም ድማ ናብቲ ዘለዎ ቦታ እውን ከይድኩም በፂሕኩም እውን ክትሪእዎን ክትከታተልዎን ትኽእሉ ኢኹም ማለት እዩ ከምኡ እውን ሓደ ሓውና ንሳሚ ሓውና ረኺበዮ ኣለኹ ብኣካል እቲ ዘጋጠመ እውን ኣነ ክነግረኩም እዩ ዝብለና ዘሎ ብቪድዮ ዝተደረኸ ሓበሬታ እዩ እስኪ ንስማዕ እዩ
سلام يحوات كما يوعدكم كما يالله أمبارك السلام عنتي كم تزبلكم سامي حاونا رخيبنا يلنا أماني الياس يقتلن له كلهم إرترايان أماني الياس هيلن أسمره هيلن قبرون له يقتلن له بس حوا هنا بس الأزاي حدولار موتالو يعني موتالو كان رخيبنا يو أبجزا يو سنحنا التي نحن كوميونيتي تدويلهم طب نحن كوميونيتي غير طرف بحساب فينا بحساب عنا بوليس وانت تسوي عميهم مخنياتو أبجزا عتيو بلح نجارات نتجزا يهرم نيرو أفتجزا بزح بلح نجارات يدوس لازم نبرة بوليس تسوي عم بوليس متيهم بجها كفتو إننا لمينا مفات أبينا بوليس كي طرف مغرب كده هو معيدو مالتيو أمود أتاجن توم بوليس سبراي ويدم غاز كيدم أنتيهم كانوا فعليهم حسيبهم نرى دارجة قدف مسبلوا نع بنا خسي كانوا مجيب خبر عكا جديد لمينا كفيت اللي واتيو مالتيو مسوات توم بوليس تقبلهم حزام جن نابد حد هنا يمسير مزلوا أي تشغلوا مغنياتو نابتي نا بوليس مسبتها أنا ون بزح شجرات كم زلوا تجنن خم زلوا بزح نجار يوم علىهم نابتم mental health center وين دويل لهم صباح متيهم كريوهم جيت صباح تبغى نخرينا سبيشالي جن تايدل لهم بيتسبو نحن عليهم بليس يحوات سبيشالي دليل زلوا تفلتوا بيتسبو لهم أحوات لهم قربتوا نزي حونا بليس تحابورنا خم لكم نفتو مغنياتو بزح نجارات يزليو بزح تريتمنت يزليو نزحونا مالتيو سلازي كتصاوت لون زود دزي بتعم يدحزل بتعم يدحزل انت جبره ገንዘብ አለው ወንሰን ንፖሊስ ደኸፍል ነትመንግስቲ ገንዘብ ይህብዎ ስለዚህ ኣብ ሓደ ሃገር ተረዲኩማን ኮራፕሽን ናይ መንግስት እንደህራልዩ ድሊት ካትገብር ትኽእል ኢኻ በቃ ኡጋንዳስ $10 እንደህሪብካ ናይ ሓደ ቀተሎ እንደህሪልካዮ ኣፍራዛ ሒዙ ሳብ ገዙ ይኸይድ ኢሎም ኣፍራዛ ሒዙ በቃ መንግስት ይብሎብን ሕጂ ዜን ድማ ዜን ሸራሙጥ ዜን ገሓቡ نحواتن كم يجرن يصنت هالو راين عبزك السر يدلك إرتراوي متصرف دو مصي يعقدو قدفو مسوعك أمتو أو قدو زهوهم نيلكم كم يقبرالو رايو السيريو تشجر السي قاتمو انت حيزوم لو كم دمسو السيريو من احنا يكوننا ስለዚህ ንምንታይ ፈሪሑ ንምንታይ ተሸቅሪሩ ንብል ደለና እሱ ይጋጢሞ ይሕዋት እዚ ድበክደሎ ፈቲ ይኮነን አይ ዶንት ኖ አነ ከነግረኩም እዚ ከመጌርኩም ትሪው አይ ዶንት ኖ ክርዳኒ ክል እንታይ ገድሽኒ እንታይ ገድ አይባል ነውሪታ አማሙቅ ቦታ ሆይንካ ኣብ ጽቡቅ ቦታ ሆይንካ ሽጉራት ዘይት ዝክር እንድሕር ኮይንካ በላዕተኛ ኢኻ نخيدنا زغتصل فيديونا لو بزلم ما أنت علت إرترا بزلم ما أنت علت بماراثون تعويت على يزبح زلو أسكن ኤርትራ ኣብ ማራቶን ደሚቃ ከም ዝወዓለት ተገሊጹ ኣብ ኣሜሪካ ብዝተኻየደ ማራቶን ሆንሉ 4 ኤርትራውያን ምስ ቀዳሞት 5 ብምእታው ዓወት ጸንቢሎም እቶም ኤርትራውያን ጎየይቲ ቀዳማይን ካልኣይን ከምኡውን 4ን 5ን ብምውፃእ ድሙቕ ዓወት ዘመዝገቡ ኮይኖም ኣብቲ ከቢድ ውድድር ዓብላልነት ምርኣዮም ተገሊጹ ቀዳማይን ካልኣይን ብምውፃእ ጸጋይ ወልደ ሊባኖስን የማነ ሃይለ ስላሴን ወርቅን ብሩን ሜዳልያት ዝዓተሩ ኮይኖም ተስፋ ወልደን ኣማኑኤል መሰለውን 4ን 5ን ዝወፁ ከም ዝኾኑ ተገሊጹ أقصد بالنها بريزيدنت إساياس أفورقي ناي سعود عرب مصح وديو ناب إرترا 5 ملسه زغلطو صاوصاوات له مكاتله بريزيدنت إساياس بعدمه وراس عرات محمد بن سلمان كاب تشعات تحساس اب نكسنت سعود عرب زغبره ناي سر احمد صحزازيمو لومي 13 تحساس اب ساعات دحر قطر اسمراتيهم اب ساعات قدم قطر بريزيدنت إساياس اب ودب جده ريدسي جيتوي تيرمينال عدت بمكياد مسبه سلطان نايت ودبن بعلم مزو ودباتن عميق زته اكايدو بريزيدنت إساياس بمخايل نتزاوره نتودب بحفشا نترمينال كونتينرات دما بفلاي دحن عزاب مس بريزيدنت بعلمزي ودبات سعود عرب انجينير سليمان بن خالد المزروع كمون فصامي اكايد سرح ودب جده الشيخ عمر علي ردان وانا محضرنا يتودب بدر العتيبن ابزو وهاب اقللتن اقبابات سرحن بسرح حزاتيو اتم سلطان نتودب زمناون مقبار نستقبر وفري حانت مركب أتيك سابت وصء اتخطلو دحنت صدتا وحسنت صفتن سلطنتن زرقادق مسرح تعاطيقو زل تكنولوجيان عقم سبن تواديدو زل مساحتاتن سرعة محضران كمون أمونغو استخر لي أكلات زلو ناي سرح متأسار زبره سئلاوي مجلسي أغربام
ኣብዚ መዳይ እዚ ምስ መንግስቲ ኤርትራ ብሽርክነት ንምስራሕ ዘለዎም ድሌት ብምርጋፅ ድማ ንዑደት ፕሬዚደንት ኢሳያስ ዓብይ ግምት ከም ዝህቦ ኣነፂሮም ፕሬዚደንት ኢሳያስ ብወገኑ እቲ ዑደት ተበፂሑ ንዘሎ ምዕባለ ንምዕዛብን እንታይ ክግበር ከም ዝከኣል ንምዝራብን ዝዓለመ ምዃኑ ብምጥቃስ ኣብ ቀይሕ ባሕሪ ዝርከባ ወደባት ማሕበራዊ ልምዓትን ብልጽግናን ዞባዊ ርግኣትን ከገልግላ ምእንቲ ርእይቶ ኤርትራ እቲ ዝግበር ወፍሪ ካብ ኣብ ምውድዳር ኣብ ምምልላእ ከተኩር ካብ ናይ ጸቢብ ዞባዊ ዕዳጋታት ድማ ናብ ኣህጉራዊ ዕዳጋታት ዝጠመተ ክኸውን ዝብል ከም ዝኾነ ኣገንዚቦ ኣብ ወደባት ዝግበር ወፍሪ ዓውድታት ትሕተ ቅርጺ ምዕሩይ ስርዓት ኣገልግሎትን ቁጠባዊ ምትእስሳርን ስለ ዘጠቓልል ካብ ብፖለቲከኛታት ብሞያውያን ክምራሕ ኣገዳሲ ይኸውን ዝበለ ፕሬዚደንት ኢሳያስ ኣብ መንጎ ወደባት ኤርትራን ስዑድያን ዝህሉ ምትሕጋዝ ኪኖ ምሃብ ኣገልግሎትን ክልተኣዊ ቁጠባ ስምምዕ አልጀርስ ኢትዮጵያን ኤርትራን ከዓ ክትሰማምዓ ኣለዋ ብዝብል ከዓ ዝተገለጸ ሓበሬታ ኣሎ أبو أمبر كوميشن حبرة أفريقيا نسبة مع الجرس زملكات مجلس أوسيو أبو أمبر كوميشن حبرة أفريقيا محمد علي يسيف نسبة مع الجرس عملكيتو أبزوز أو مجلسي نخلتين هجرة زوكل تاريخ أو عوس مع سلام قبل جاليسو إذن مسافقة كيو أبكل التشريع عشرين حمشتن حلف الناس تركب جوبتا ودبلومات اتوع السلام نخلتيو اعتزبتاتن نمت حوار حوارا وبالسجنان نزل وانا باربها زملكات مخانو جاليسو أبت بمخنيات دوب كمستول عزن الجرالو كبيد وجا كاب كلتين هاجرات كاب 7 كسب 8 شيح حساب كم زموتا زيتا جلس أخوينو بعصر تخلت تحسس كلتا شيح أب الجرس الجرا دحرس تختمه أركن مرد عنده ويلو يو أبو أمبر محمد علي سيف حزب منقسن الجريان تزات أمك كادن معوات نزنا ورم قد زمسكن أخوينو نزخر أبنا وعلى زلنا أوان إثيوبيان إيرتران نمنفس مع الجرس زلوان توفاين الداقيمان كحدثا كم أون زاتن سنة قربتنا بمقدام نزبلت سان سلام من قد حريا غيرن كسرحات سويعو رقعت كارنا أفريكان كيح بحرن كم أون صبو هو تزبتات عم حيال حيحد متأمان مسفح متحقاز حابرا ودحنا زد داخل عبالتات نمكلخال أبزق برسعاري زمر كوزيلو أبصم النساء مع الجرز ملكات أمريكا حبرة أوروبا بريطانيا حبرات هاجراتن حجن ما كوميشن حبرة أفريقيا نساء مع الجرز ملكات تررت مجلسات كوز ومقنعهم يذكر هاجرات بمغنيات مبل 25 عامد زغري اسم مع الجرز مجلس أدهر مهبو كم تلمود شللتنت نتصبيب روحاتات هدقتنا مقبار دبلوماسيا وبوليس ديو كخون زبل حتو بوغن إرترا العائلو من لو تقليزوم وانا صحافي حبرات هاجرات أنتوني كوترز إيرتران إثيوبيان نتغرمي 25 عامتات أمونغو خلتين قربا بتهاجرات كارنا أفريقيا زنبرة تزاوو استحدث وطرين الزوبا والسلام كداخم كم زغل بمتنكا بوغعي زبك اسم معداق مايك الكاتوات أو عدحر مغرابون كمون كالو زملكتهم هاجراوين تكالات هاجراتن بتعلت مخنيات حاتيرنا لبونا مجلسيتات كمتي بريزيدنت إسياس أفوركي أبتناي شوان استقبرنا نايسان سرعات مفررام زسمعو قال نحنا إيرتراوينن إثيوبياوينن أي ترقمنان وكوادا قربا بتخن كون تباريخناينا رمخا زيادة خبدتن ترقومن تسكيمنا لنا قبل أبتعلس زقلتو منيستر يمان قبر مسكال داقماي بمتقاس قليتو أتوما هقراوين مجلسيتات نتي أبز حجيزر زلو عقرقر نمفتار زقبر زلو منك أساقاسات بسنكي بتخطات التسرعاتات إثيوبيا كونيلغان استدقاقمن متحس أهقراو حقي أبزغت سلوان ببقوانو زقاطمي بمبال أبقمت متاو زوتو مجلسيتات كم زغونو منيستري مان مبريهيبو أسعبو كم زفلت إيرترانتنا وعالقديت ملو بملو بمخبار نتي بعصرت سلسة ميازياك لتشحن كلتن ستوابه نموداتان كأيدن وساني كوميشن دوب إيرتران إثيوبيان كي حواوست تقبلات كوان تنبرت أبسلتان زلو سرعاتات إثيوبيا جن لمجمريا دخمن زي حقهم مغنياتات بمتكام نوساني متحاس كوميشن دوب إيرتران إثيوبيان نمتكبار معانك أفن مدنقوين كم زغونن أموداتا دما بزي مقطعتي نتي ملو اسم معنى منصاق كم زغونا قبل رديوم جبوتي ون إيرترا خابي قاد مسحوا بطعم خمسة حزنة يزولو أسكن كتاتلو إيجاد إيرترا كاب أبالنتو مسحابا بزوسرتو وساني بمتعسو داقماي بستحدثت أمدوخت ملس تاوعي تغريبو إيرترا كاب زباو قجلا قد سحب زوسرتو وساني زستوالي إيجاد بتسو قمتي تعسو بمقلات منقستي إيرترا إذا تكالن بهاقتات التيزوبا كم مالك كم زي كالب متقاس بوقعي أبالنتو مسحابو دحر مقلاتو حدا محال تتصنيحو بغدتا إيرترا مرقات سياداق ما كتحسبولو أتحساسيبو أتي ودب إيرترا بوقع ودبدابي دحري موت أزهبتو غازيتا ومقلتي أملكيتو إيرترا أب سنة 2023
بوقعي داغماي قدمي مصمبارا ناستات كلتا عسرتታት ዓመታት ኣብቲ ውድብ ዝነበራ ተሳትፎ ባህላዊ ወቢላቶ ነይራ ክብል በመጥቀስ ይኹን እምበር ኤርትራ ኣብ ሰነ 2023 ኣባልነታ ዳግማይ ድሕሪ ንጡፍ ምግባራ ኣብ ኣኼባታት መደባት ወይ ንጥፈታት ኢጋድ ብዘይ ምስጣፋ ሕማቅ ከም ዝስምዖ ብምግላጽ ኣረድዩ ሰክረታሪት ውድብ ምስ መንግስቲ ኤርትራ ሃናጽ ጽምዶ ኸፉት ኮይኑ እናሃለወ ኤርትራ ኣብቲ እዋንቲ ምልኡ ትዕግስትን ሰናይ ድሌትን ኣካይዳ ነይራ ክብል ገሊጹ ኢጋድ ብተወሳኺ ኤርትራ ኣባልነታ ክትስሕብ ዝወሰደቶ ውሳነ ኣብ ጭቡጥ ትካላዊ ወይ ፖሊሲ መምሕያሻት ፍሉይ እማመታት ወይ ጽምዶ ከይቀረበ ይኽብል ገሊጹ ከም ግብረ መልሲ ናይ ውሳነ ኤርትራ ሰክረታሪት ውድብ ንመንግስቲ ኤርትራ ናይ ምዝርራብ ጻዕርታት ክቕጽልን ብጽቡቕ ድሌት ኣብ ቀርኒ ኣፍሪቃ ሰላምን ምርግጋእን ምዕባለን ንምስጓም ሓበራዊ ጻዕርታት ኣገዳስነቱ ብምዃኑ ብምጥቃስ ኤርትራ ሙሉእ ብምሉእ ናብቲ ትካል ዳግማይ ክትጽምበር ከም ዘተባብዕ ገሊጹ ኤርትራ ካብ 1993 ኣትሒዛ ካብቲ ሓደ ሕጋዊ ዕማምን ስልጣኑን ዝሰኣነ ውድብ ኢጋድ ኣባል እኳ እንተኾነት ምስ መውላዕ ናይቲ ኣብ 1998 ክሳብ 2000 ምስ ኢትዮጵያ ዝተኻየደ ኩናት ኣባልነታ ኣደስኪላ መጽናሓ ዝፍለጥ ኮይኑ ብዓርቢ 12 ታሕሳስ ሚኒስትር ጉዳያት ወጻኢ ኤርትራ ኣብ ዘውፅኦ ጋዜጣዊ መግለጺ ኤርትራ ንዋና ጸሓፊ ኢጋድ ካብቲ ውድብ ንምስሓብ ዝወሰደቶ ውሳነ ብወግዒ ኣፍሊጣቶ ኣላ ብምባል ኣባልነታ ካብቲ ውድብ ምስሓባ ሓቢሩ ሚኒስትሪ ጉዳያት ወጻኢ ውሳኔ ኤርትራ ልቢ ካብ ዝትንክፉ ቀንዲ ሰለስተ ሓቅታትን ፍጻሜታትን ዝምንጩን ዝተሞርክሰኒ ብምባል ውሳኔ ኤርትራ ረድዩ ነይሩ ወዲ ጀበሌ እውን ሎጊባ ብጣዕሚ ምስጋና እዩ እናቀረበ ዝርከብ እስክንከታተሎ ሎግቢባ ብጣዕሚ ከመስግኖ ካብ ዓቕሜን ላዕሊ ካብ ሰበይን ላዕሊ ከም ዋጋ ዘለኒ ብጣዕሚ ሎጊባ ብጣዕሚ ዝገርመኒ ናይ ብሓቂ ፍቶት ኣለዎ ኣብ ልዕለና ፍቅሪ ስለ ዘሎ ብጣዕሚ ኢና ነመስግኖ ብጣዕሚ ንሱ እውን ኣብ ስርሑን ኣብ ዝኾነ ዝገብሮ ዕዉት ንክኸውን ለው ብጣዕሚ ኢና ሎጊባ ነመስግነካ ሽምና ልዒልካ ንዓና ከም ዓብዪ ማለት ሰብ ኩሉ ነናተዋጋ ኣለዎ እንዲሁ ተብዝሐሎም መዛዚንካ ዛረባ ንዓና ግን ዝያዳ ላዕሊ ስለ ዝሰኣልካና ከምዚ ንዓና ዘመስገንካና ከዓ ንሕና ብጣዕሚ ንዓኻ ድማ ብኽብረትን ስታይን ክነልዕለካ ደስ ብለና ጽቡቕ ዕድል ከጋጥመካ ደስ ብለና ጽቡቕ ብጣዕሚ ጽቡቕ በዚ ጋጣሚ ዝተፈላለዩ ስራሕት ናይ ወዲ ጀበል ተኸታቲልኩም ናብ ኩሉ ተኸታታላይ ንኽበፅሕ ትገብሩ ጋዜጠኛታት ትኮኑ ትኽእሉ ዩቲዩበራት ትኮኑ ትኽእሉ ናይ ኢንስታግራም ተጠቀምቲ ናይ ፌስቡክ ተኸታተልቲ በዚ ጋጣሚ ብስም ወዲ ጀበል ብስም ኩሎም ከም ናይ ወዲ ጀበል ሓናፂ ዝኾነ ርእቶታት ዝህቡ ሰባት ኣዝየ መስግነኩም ቀጽልዎ ያ ጀማዓ ምክንያቱ ሼር ክኾን ኣለዎ ናብ ኩሉ ሰብ ክበፅሕ ኣለዎ ኩሉ ነገር ክንምሃር ካብ ተሞክሮ ዘለዎ ሰቢኻ ብዙሕ ተድልብ ብዙሕ ፍልጠት ትቀስሞ በዚ ጋጣሚ እዚ ምስጋና ይግባእኩም ስለዝኾነ ከም መሳርሕቲ መጠን የቀኒየልና ናይ ልምዓንቲ መደብ እዚኦም መስል ነይሮም ፈቲሕሞም ዶ ፈቲሕሞም ትኾን ኢለ ተስፋ ይገብር ባይ